ተመስገን፣ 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 ክቡር ኣምላኽ ኢኻ እሞ፣ ተመስገን፣ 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 ስልጡን ኣምላኽ ኢኻ እሞ፣ ተመስገን፣ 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 ክቡር ኣምላኽ ኢኻ እሞ፣ ተመስገን፣ ተመስገን፣ ተመስገን። ብሓቂ እግዚኣብሔር ኣምላኽና ዓቢ እዩ። ክብሪ ኩሉ ንስሙ ይኹን። ዘለኣለማውን ጻድቕን ዝኾንካ ክቡር ኣምላኽና፣ ደጊምና በዚ ሰዓት እዚ ድማ ነመስግነካ ኣሎና። ጎይታ፣ ንስኻ ዓቢ ኢኻ። ክትፍራህ፣ ክትከብር፣ ክንንቀጥቀጠልካ ዝግብኣካ በይንኻ ኣምላኽ ንስኻ ኢኻ እሞ፣ እወ ጎይታ፣ ክብሪ ኩሉ ንዓኻ ንህበካ ኣሎና። እወ እግዚኣብሔር፣ እዚ ልቢ እዚ ንኹልና ክትህብ፣ እወ ጎይታ፣ ኣብ ቅድሜኻ ትሕት ክንብል፣ ንዓኻ ክንግዛእ፣ ክንፈርሃካ ክትረድኣና ደጊምና በዚ ሰዓት እዚ ንጽሊ ኣሎና። ጎይታ፣ ቃልካ ከምቲ ካብ ክልተ ኣፉ ዝበልሕ ሰይፊ እዩ። ኣብ መንጎ ሓሳብን ምሕላንን ይፈርድ። ኣብ መንጎ ኣንጉዕን ጅማትን፣ ኣብ መንጎ ነፍስን መንፈስን ዝፈላሊ እዩ እሞ፣ እወ እግዚኣብሔር ጎይታ ሰራዊት፣ በዚ ሰዓት እዚ ድማ ብቓልካ ጌርካ፣ እወ ጎይታ፣ ክትረትዓና፣ ክትምህረና፣ ናባኻ ክተጸግዓና ደጊምና ንጽሊ ኣሎና። እግዚኣብሔር ጎይታ ሰራዊት፣ መምህር ንስኻ ኢኻ፣ ንስኻ ክትሓልፎ ንነገረይ ኩሉ ደጊመ ንዓኻ ህይወተይ የረክብ ኣለኹ። ከምኡ ድማ፣ እወ ጎይታ፣ ነቶም ዝሰምዑ ዘለዉ ኣሕዋተይ ብዝግባእ ክሰምዕዎ፣ እወ እግዚኣብሔር ጎይታ ሰራዊት፣ ኣብቲ ንቃልካ ዝግባእ ክብሪ ዘለዎ ቦታ ከዕቁርዎ ክኽእሉ ክትረድኦም ብጎይታ ብኢየሱስ ክርስቶስ ስም ንጽሊ ኣሎና። ንስኻ ጻድቕን እሙንን ኢኻ እሞ፣ እወ ጎይታ፣ ብዘይ መደብካ ኣይኮንካን ኣብዚ ዝኣከብካና እሞ፣ ነዚ ከም ትገብር ስለ ንፈልጥ ደጊምና ነኽብረካ ኣሎና። ክብሪ ኩሉ ንስምካ ይኹን፣ ብእተፍቅሮ ብወድኻ ብኢየሱስ ክርስቶስ ስም፣ ኣሜን። ከመይ ውዒልኩም? ኣሜን። እግዚኣብሔር ኣምላኽና ዝተመስገነ ይኹን። ኣብ ካልኣይ መልእኽቲ ጴጥሮስ ምዕራፍ 1 ካብ ቁጽሪ 3 ክሳብ 11 ዘሎ ክንርኢ ኢና። እቲ ብፍልጠት ክብሩን ደግነቱን ዝጸውዓና፣ ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ፣ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከኣ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም፣ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዘይብሉስ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕዉር፣ ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ፣ ኣቱም ኣሕዋትና፣ ንጽውዓኹምን ምሕራይኩምን ክተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ፣ ከቶ ኣይክተንደልህጹን ኢኹም። ከምኡ እውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ ኢሉ። እግዚኣብሔር ስለ ቃሉ ዝተመስገነ ይኹን። ሎመዓልቲ ክንርእዮ ደልየ ዘለኹ፣ ብተኸታታሊ ማለት እዩ፣ ንነዊሕ ግዜ ዝኣክል ብዛዕባ ፍረ መንፈስ ክንመሃር ከሪምና ዲና ክንብል ዋላ ሓጊና። ናይ ብሓቂ ጽቡቕ ትምህርቲ ተማሂርና። እግዚኣብሔር ከ እዚ ኩሉ ተማሂርናስ ካባና እንታይ ይጽበ ዝብል ነገር እየ ሎመዓልቲ ክንርኢ ደልየ። ዘይተዘርዘረ ነገር የለን። እዚ ኩሉ ሰሚዕና፣ ናብ ግብሪ ክንሓልፍ እንተዘይክኢልና፣ እቲ ዝተምሃርናዮ ኸኣ ክንነብረሉ እንተዘይክኢልና፣ ከንቱ እዩ ዝኸውን ኩሉ ነገር ማለት እዩ። ገበርቲ ቃል እምበር ሰማዕቲ ጥራይሲ ኣይኮኑን ዝጸድቁ። ስለዚ እዚ ኩሉ ትምህርቲ እንታይ ክገብረና ክኽእል ኣለዎ? ናብ ግብሪ ከሕልፈና ክኽእል ኣለዎ። ብሓቂ ኩሉ ግዜ ማለት እዩ ናብ ቤት ኣምላኽ መጺና ቃሉ ክንመሃር፣ እንደገና ድማ ንኣምላኽና ክነምልኾ ክንደይ ደስ ዘብል እዩ። ብሓቂ እግዚኣብሄር ድማ ብኣምልኾና ይሕጎስ እዩ። ብዝያዳ ግን ብቃሉ ክንነብር ከለና ንዕኡ ተኣዚዝና ንኻልኦት ንብርሃን ዝኸውን ነገር ኣብ ህይወትና ተራእዩ ንእግዚኣብሄር ምስጋና ዝኸውን ሒዝና ክንመጽእ ከለና ድማ ልዕሊ ኩሉ ኣዝዩ ባህ ይብሎ ማለት እዩ። ስለዚ እቲ ዝተምሃርናዮ ትምህርቲ ኣበይ ከብጽሓና ከም ዘለዎ ሎመዓልቲ ክንሓስብ ብዛዕባኡ እየ ክዛረብ መጽየ። እቲ ኣርእስቲ ሰፊሕ እዩ። እግዚኣብሄር ከም ዝረድኣኒ መጠን ነዛ ሰዓት እዚኣ ከም ትኸውን ከሕጽሮ ፈቲነ ኣለኹ። ከምኡ እንዳገበርና ቁሩብ ክንርኢ ኢና ማለት እዩ። እግዚኣብሄር ሓደ ነገር ንህዝቡ ክህቦ ከሎ ኩሉ ግዜ እንተ ደኣ ርኢና፣ ብኸምኡ ኣይኮነን ሓደ ነገር ክገብር እግዚኣብሄር ንህዝቡ ዝሓቶ። እግዚኣብሄር ንህዝቡ ኩሉ ግዜ ሓደ ነገር ክገብር ክእዝዞ ከሎ ንዕኡ ዘግብር ሓይሊ ድማ ምስኡ ሂቡ እዩ ዝሰዶ። ኣብዚ ክነንብቦ ዝጸናሕና ሕጂ እንተ ደኣ ርኢናስ እንታይ ኢሉ? እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሄርን ዝኸውን ኩሉ ካብ ዝህበና እዩ ዝብል። እግዚኣብሄር ነዚ ክንገብር ክእዝዘና እንከሎሲ ንዕኡ ዝኸውን ሓይሊ እንታይ ገይሩ እዩ? ኣዕጢቑ እዩ። ብናትና ዓቕሚ፣ ብናትና ሓይሊ ጥራይ ንኽንገብሮ ውጽዋ ባዕልኹም ኢሉ ዝገድፍ ኣምላኽሲ ኣይኮነን። ኣብ ኩሉ ኣብ መጽሓፍ ቅዱስና ተዘርዚሩ ዘሎ ህይወት ናይ ደቂ ሰባት እንተ ደኣ ርኢና፣ እግዚኣብሄር ዝሓረዮምን ዝጸውዖምን ኩሎም እግዚኣብሄር ክጸውዖም ከሎ መጀመርያ ነቲ ዝጸውዖም ኣገልግሎት ዝኸውን ነገር እናሃበ እዩ ጸዊዕዎም። ብኸምኡ ኣይኮነን። ዋላ ካብ ኣዳም ጀሚርና እንተ ደኣ ርኢናዮሲ፣ ንኣዳም እግዚኣብሄር ክፈጥሮ ከሎ፣ ንኹሉ ነገር ድማ ንዕኡ ኣሕሊፉ ክህቦ ከሎ፣ ንምድሪ ንኸመሓድራ ክህቦ ከሎስ፣ ንዕኡ ዝኸውን ዓቕሚ ስለ ዝሃቦ እዩ ኣዳም ክገብሮ ክኢሉ ማለት እዩ። ነዚ ኩሉ ፍጥረት ብስሙ ክጽውዕ፣ ንኹሉ እንታይ ሽሙ ክገብር ዝኸኣለሲ፣ እግዚኣብሄር ንዕኡ ዝኸውን ካብ መጀመርያ እንታይ ስለ ዝገበሮ እዩ? ስለ ዘዕጠቖ እዩ። ንዓና እውን ሎሚ እግዚኣብሄር ብዝተፈላለየ ግዜ ከምኡ ብቓሉ ክንመላለስ፣ ከመይ ክንከይድ ከም ዝግብኣና ክነግረና እንከሎ፣ ስቕ ኢሉ ኣይኮነን ዝነግረና። ንዕኡ ዝኸውን ሓይሊ ድማ እናዕጠቐ እዩ ዝነግረና ማለት እዩ። ሎሚ ክርኢ ከለኹሲ፣ ኣብዚ ዘመንናስ ከም ሎሚ ገይሩ ቃል ኣምላኽ ዝበዝሓሉ ግዜ የለን። ቃል ኣምላኽ እንታይ ኢና እሞ ክንብሎ፣ ከም ብርቱዕ ዝናብሲ ኣብ ምድሪ ዝዘንበሉ ዘሎ ዘመን እዩ ማለት እዩ። ቀደም ቃል ኣምላኽ ክንሰምዕ እንተ ደኣ ኮይንና እንታይ ክንገብር ነይርና? ቤተ ክርስቲያን ዘለዎ ቃል እግዚኣብሄር ዝስበኸሉ ቦታ ደሊኻ ክትረክብሲ ነዊሕ መገዲ ክትገዓዝ ኣለካ። ማለት ኣብታ ዘላ ፕሮግራም ከዓ ኣቢልካሲ ናይ ግድን ኣብኣ ንኽትረክብ ክትክእል ኣለካ። ሎሚ ግን ምስቲ ቴክኖሎጂ ዝመጸ ማለት እዩ። ቃል እግዚኣብሄር ብሶሻል ሜድያ ሲ ብጽሑፍ ድዩ፣ ብዝስማዕ ድዩ፣ ብዝረአ ድዩ፣ ብጣዕሚ እዩ ዝገርም። ኣብ ኩሉ ጫፍ ዓለም ዝግበር ዘበለ ብምሉኡ ኣብቲ ዘለናዮ ቦታ ኮይንና፣ ኣብ ዝደለናዮ እዋን፣ ኣብ ዝደለናዮ ቦታ ኮይንና ኩሉ ግዜ እንታይ ንገብሮ ኣለና? ንከታተሎ ኣለና። ቃል እግዚኣብሄር ሲ ሓያል እዩ። ኣብ ውሽጥና ክሰርሕ ከሎ፣ ክኣቱ እንከሎ፣ ናብ ግብሪ እንተ ደኣ ዘይመሪሕና፣ ክሰርሕ እንተ ደኣ ዘይተራእዩ፣ እቲ ጸገም ግን ኣበይ ኣሎ ማለት እዩ? ፈሲሱ ኣሎ እቲ ቃል። ግን እዚ ነገር እዚ እንተ ደኣ ናብ ኣምላኽ ዘየቕረበና፣ ኣብ ቅድሚ ኣምላኽ ከኣ ብቑዓት ገይሩ እንተ ደኣ ዘየኣቕሪብናሲ፣ እቲ ጸገም ደኣ ኣበይ እዩ ዘሎ ማለት እዩ? ናባና ኢና ክንምለስ። ሎመዓልቲ ርእስና ንመርምር እየ ክብል ደልየ ዘለኹ። ከምቲ ኣቐዲመ ዝበልክዎ ዓንቶይ፣ ሰናይ እዩ ንእግዚኣብሔር ምምስጋን። ንዕኡ እንዳምለኽካ፣ ንዕኡ እንዳኽበርካ፣ ብሕብረት ኣሕዋት ማሚቕካ ክትነብር ኣዝዩ ደስ ዝብል እዩ። ግናኸ ካብኡ ሕልፍ እንተ ደኣ ዘይኢሉ፣ ኣብቲ መወዳእታ ከም ዘንበብናዮ ማለት እዩ፣ ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው እንታይ ክገብረኩም ኢሉ? ብምልኣት ክወሃበኩም እዩ። ኣብ ምልኣት ኣየብጽሓናን እዩ እሱ። እንተ ደኣ ዘይሓሊፍና፣ እንተ ደኣ ዘይሰጊርና፣ ካብ ትህኪትን ካብ ዘየፍሪ ምዃን እንተ ደኣ ዘይወጺና፣ ኣብ መገዲ ክንተርፍ ኢና ማለት እዩ። ስለዚ ነዚ ነገር እዚ ኩሉ ግዜ ክንሓስቦ ይግብኣና እዩ ማለት እዩ። ምሕሳብ፣ ምስትንታን ዝብል ነገር እንተ ደኣ ርኢናዮሲ፣ ንሱ እዩ ናብ ምግባር ዘብጽሓና። ኣብዚኣ ኩላታ ቃል ኣምላኽ ሰሚዕናያ፣ ኣምሊኽና፣ ተባሪኽና ንወጽእ። ካብዚ ውጽእ ምስ በልና፣ ምሳና እቲ ሓሳብ ሒዝናዮ እንተ ደኣ ኮይና፣ ብኸመይ ኣብ ተግባር ዘውዕሎ ኢልና እናሓሰብና እንተ ደኣ ዘይኬድና፣ ሽዑን ሽዑን ክጠፍእ እዩ ማለት እዩ። ሎም መዓልቲ ዝወዓልናዮ ፕሮግራም ኣቤት ዝተባረኽናዮ ጥራይ ኢልናስ፣ እታ በረኸት ኣብኣ ተሪፋ፣ ንሕና ግና እንታይ ንኸውን ኣለና? ጥራይና ኬድና ማለት እዩ። እቲ ዝተምሃርናዮ ትምህርቲ ካብዚ ምስ ወጻእና፣ ምስ ሓውና ድዩ፣ ምስ ሓፍትና፣ ምስ ስድራና ድዩ፣ ምስ መናብርትና ድዩ፣ ምስ ኩሉሲ ኣብኡ ከይደ ኣነ ሕጂሲ ብኸመይ እየ ነዚ ነገር እዚ ኣብ ተግባር ዘውዕሎ? ብኸመይ እየ ንእግዚኣብሔር ዘኽብሮ? በቲ ዝተምሃርክዎ ከም ቃሉ መሰረትሲ ኣብ ቤተይ ምስ ኣሕዋተይ ወይ ድማ ምስ በዓል ኪዳነይ ወይ ምስ በዓልቲ ኪዳነይ ድዩስ ከመይ ገይረ እየ ነዚ ነገር እዚ ዝገብሮ? ምስ ከድኩስ እንታይ እየ ክገብር ዘለኒ ኢልናሲ ነዚ እንዳሓሰብና ኬድና ኣብ ተግባር ድማ ከነውዕሎ ይግባእ እዩ። እንተ ደኣ ዘይሓሲብናዮ ግን ሃፊፉ ክጠፍእ እዩ ማለት እዩ። ረእይዎ፣ ዝኾነ ይኹን ፍልጠት፣ ዝኾነ ይኹን ፍልጠት ዋላ ብትምህርቲ ደረጃ እንተ ደኣ በጺሕካዮ፣ ነቲ ዝፈለጥካዮ ፍልጠት፣ ነቲ ዝተምሃርካዮ ትምህርቲ ኣብ ተግባር እንተ ደኣ ዘይውዒልካዮ፣ እንተ ደኣ ዘይሰሪሕካዮ፣ ድሕሪ ነዊሕ እዋን እሞ ኸዓ ፈጺሙ እዩ ዝጠፍእ። ስለዚ ነቲ ዝተምሃርናዮ ቃል ኩሉ ግዜ እናሓሰብናዮ ክንከይድሲ ብጣዕሚ ኣገዳሲ እዩ ማለት እዩ። ጎይታና የሱስ ክርስቶስ ሓደ እዋንሲ፣ ኣብ ወንጌል ማቴዎስ ምዕራፍ 21 ብዛዕባ ሓንቲ ኦም በለስ ዝተዛረቦ ነገር ኣሎ ማለት እዩ። ወንጌል ማቴዎስ ምዕራፍ 21 ካብ ቁጽሪ 18 ክሳብ 19 ዘሎ። ንግሆ ናብ ከተማ ክምለስ ከሎ ድማ ጠመየ። ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ኸደ ኢሉ። ቆጽሊ ጥራይ እምበር ሓንቲ እኳ ኣይረኸበላን እሞ፣ ደጊም ኣባኺ ንሓዋሩ ፍረ ኣይፍረ በላ። እታ ኦም በለስ ከኣ ብኡ ብኡ እንታይ ገበረት ይብለና? ነቐጸት። ጠምዩ ዝብላዕ ደልዩ ካብኣሲ ፍረ ደልዩ ናብኣ ምስ ቀረበ እንተ ረኣያ ብጀካ ቆጽሊ ካልእ ዋላ ሓንቲ የብላን። ብርሑቕ ክትረኣይ ኮላ ቆጽሊ ስለ ዝነበራ፣ ቀጠልያ ስለ ዝነበረት፣ ለምለም ስለ ዝነበረት ህይወት ዘለዋ ትመስል ነይራ። ግን ናብኣ ቅርብ እንተበለ እንተ ረኣያሲ እንታይ የለን? ፍረ የለን፣ ዝብላዕ ነገር የብላን። በዚ ድማ እንታይ ክገብር ከሎ ኢና ንሪኦ? ክረግማ እንከሎ። እዚ ናባና ክንምለስ እንተ ደኣ ክኢልናሲ፣ ህይወት ዘለና ንመስል፣ ብዙሕ ናይ ህይወት ዘለዎ ሰብ ዝመስል ነገር ኣብ ህይወትና ይረአ ንገብር፣ ግን እግዚኣብሔር ካባና ፍረ ክቕንጥብ ኢሉ ቅርብ እንተበለስ ፍረ ኣለና ድዩ ኣሕዋተይ? ንእግዚኣብሔር ዘሐጉስ ነገር ኣለና ዶ? ኣብ ህይወትና እዩ ዝረኣይ። ንሓብኦ ነገር የብልና። ንእግዚኣብሔርሲ ይትረፍ ዶ እቲ ዝረአ ነገር፣ ብተግባር ዝገበርናዮ ነገር ዝተንጠልጠለ ፍረስ፣ ኣብ ውሽጥና ዘሎ ሃቐና፣ ኣብ ልብና ዘሎ ነገር እኳ ዝፈልጥ ኣምላኽ እዩ። ኣብ ልብና ዝሓሰብናዮ ይመስለና። ሓደ ሓደ ግዜ ንሓድሕድና እንተሓሳሶ፣ ቃል እግዚኣብሔር ንሓድሕድኩም ኣይትተሓሳሰዉ እዩ ዝብል። መሲልና ማለት መሲልና እንዳተረኣና ሲ ንሓድሕድና ክንተሓሳሰብ እንከለና ንርአይ። ሰብ እውን ይዕዘብ እዩ። ይትረፍ ዶ እቲ ልቢ ዝምርምር ኣምላኽ ሲ ሰብ እውን ይዕዘብ እዩ። ስለዚ ቃል እግዚኣብሄር ከም ዝነግረና ማለት እዩ፣ ፍረ እግዚኣብሄር ሲ ካባና እንታይ ይደሊ? ፍረ ይደሊ። ይትረፍ እሞ ሕሰብዎ፣ ከይድና ካልኦት ሰባት ናብ ጎይታ ንምምጻእ ጥራይ ዘይኮነሲ፣ ኣባና ኣብ ህይወትና፣ ኣብ ንሓድሕድና፣ ኣብ መንጎና ከማንሲ እቲ ፍረሲ ካባና ዝድለ ፍረ ኣሎ ማለት እዩ። እግዚኣብሄር ሎማዓልቲ ነዚ ክንሓስቦ ይደልየና ማለት። ኣብ ሮሜ ምዕራፍ 2 ቁጽሪ 12ን 13ን ሲ ገበርቲ ሕጊ ደኣ እዮም ዝጸድቁ እምበር ሰማዕቲ ሕጊ ኣይኮኑን ይብለና። ሰማዕቲ ቃል ጥራይ ኮይንና ክንተርፍ ኣይግባእን እዩ። ነቲ ቃል እንእዘዝ ክንከውን ከም ዘለና እዩ እግዚኣብሄር ዝነግረና። እግዚኣብሄር ከኣ ነቲ ቃል እንነብረሉ ሓይሊ እንታይ ገይርና እዩ? ሂብና እዩ። ኣቐዲምና ከም ዝረኣናዮ ማለት እዩ። ኣብ ዝተፈላለየ ጥቕስታት እንተ ደኣ ርኢና ሲ፣ ዓንተወይ ዘንበብናዮ ቀዳማይ ጴጥሮስ ርኢና፣ እንደገና ኣብ ዮሃንስ ምዕራፍ 1 ቁጽሪ 16 እንተ ደኣ ርኢና፣ ካብ ምልኣቱስ ጸጋ ኣብ ልዕሊ ጸጋ እንታይ ገበርና እዩ ዝብል? ተቐበልና። እንደገና ድማ ካብታ ዝደሓንናላ መዓልቲ ጀሚሩ ድማ መንፈስ ቅዱስ እንታይ ገይሩ እዩ? ኣባና ሓዲሩ። ንምንታይ? ፍረ መንፈስ ንኽንፈርየሉ፣ ብመንፈስ ንኽንመላለሰሉ እዩ። ስለዚ ጎይታ እቲ ዘድልየና ዘበለ ነገር ኩሉ እንታይ ገይርና እዩ? ሂቡና እዩ። ስለዚ ብኸመይ ኢና ንእግዚኣብሄር ነሐጉሶ? እግዚኣብሄር ኣብቲ መወዳእታ ግዜ ማለት እዩ፣ ሓሚመ ኣይበጻሕኩምንን፣ ተኣሲረ ኣይበጻሕኩምንን፣ ጠምየ ኣየብላዕኩምንን ክብል ከሎሲ፣ ኣበይ ረኺብናካ ምስ በሎስ፣ እንታይ እዮም ኢሎሞ? እንታይ ኢሉ መሊስሎም? ንሓደ ካብቶም ንኣሽቱ ዝገበርኩሞ ንዓይ ከም ዝገበርኩም እዩ እዩ ዝብል። ስለዚ ኣብ ማእከልና እቲ ፍረ መንፈስ እንተ ደኣ ክረአ ዘይክኢሉ፣ ህይወትና ድማ ናበይ ገጹ ይኸይድ ከም ዘሎ ክርድኣና ይግብኦ። ስለዚ ኢና ሕጉሳት ዘይንኸውን ማለት እዩ። ኣብ ናብራና ሕጉሳት ዘይንኸውን፣ ኣብ ህይወትና ሕጉሳት ዘይንኸውን፣ ብቤተ ክርስቲያንና ሕጉሳት ዘይንኸውን፣ ብኻልኦት ቤተ ክርስቲያን ንሰምዖ ነገር ሕጉሳት ዘይንኸውን ካብ ምንታይ ዝተላዕለ እዩ? ናብ ፍረ ገጽና ስለ ዘይከድና፣ ነቲ ዝሰማዕናዮ ቃል ኣምላኽ ናብ ተግባር ስለ ዘይወሰድናዮ እዩ ማለት እዩ። ስለዚ ነዚ ኩሉ ተሓታቲ መን እዩ ዝኸውን ዘሎ? ነፍሲ ወከፍና። ነፍሲ ወከፍና። ኣነ እቲ ዝግብኣኒ እንተ ደኣ ዘይገይረ፣ ንስኻትኩም ከኣ ከምኡ ከኣ በብወገንኩም እቲ ዝግብኣኩም እንተ ደኣ ዘይገይርኩም፣ እቲ ጸገም ናይ ኩላትና ተኣኪቡ ንሓድሕድና የናቑተና፣ የባእሰና፣ ናብ ክፉእ ነገር፣ ናብ ብዙሕ ሕማቕ ነገር ድማ ይመርሓና ማለት እዩ። መብዛሕትኡ ግዜ ከምዚ ክበሃል ከሎ እንታይ ኢና ንገብር? ነቲ ዓበይቲ ዓበይቲ ዝኾነ ሓጢኣት ጥራይ ኢና ንርኢ። ቃል እግዚኣብሄር ከምዚ እዩ ተባሂሉ እውን ክንገረና እንከሎ፣ ሓደ ሓደ ግዜ ኣብ ክንዲ ንነብስና ንርኢ፣ ሰባት ኣብ ቅድሚ ዓይንና ይመጹ፣ ከምኡ ዝገብሩ ንብሎም ማለት እዩ። ናይዚኦም ኦኬ ሕራይ ዝረኣይ ስለ ዝኾነ ብኹሉ ዝተፈልጠ። ንሕናኸ? ንሕና ብውሽጥና እንገብሮኸ ንዕኡ ኸ ክንርኢ ኣይግብኣናን ድዩ? ንነብስና እንዳዓሸና ክንነብር ጽቡቕ ኣይኮነን። ምኽንያቱ መወዳእትኡ ሕማቕ ስለ ዝኾነ ማለት እዩ። ስለዚ ነዚ ነገር እዚ ክንሓስበሉ ይግብኣና እዩ። ኣብ መልእኽቲ ጳውሎስ ናብ ሰብ ቲቶስ ምዕራፍ 2 ካብ 11 ክሳብ 14 ዘሎ፣ ጸጋ ኣምላኽ ተገሊጹ እዩ እሞ፣ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስን ምግላጽ ክብሪ እናተጸቤና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ እዩ ዝብል። እቲ ዕላማ ክርስቶስ ኣብ ተግባር ክውዕል ምእንቲ ንሕና ነዚ ነገር እዚ እንታይ ክንከውን ኣለና? ክንትንስእ ኣለና ማለት እዩ። ነዚ ነገር እዚ ክንሓስበሉ ይግባእ እዩ። ክነስተንትኖ ይግባእ እዩ ኩሉ ግዜ። ንክርስቶስ ኩሉ ግዜ ኣብ ቅድሚ ገጽና ጌርና ንዕኡ ንኽንመስል ናብኡ ገጽና ንኽንልወጥ ምስትንታንና ኩሉ ግዜ ብዛዕባኡ ክኸውን ይግባእ እዩ። ነቲ ካብኡ ናብ ካልእ ክወስደና ዝኽእል ዝተፈላለየ ነገራት ኣብ ቅድሜና ዘጋጥመና ነገር ንዕኡ ካብ ቅድሜና እንዳኣለና ኩሉ ግዜ ንክርስቶስ ጥራይ እንዳጠመትና ናብኡ ገጽና ክንሓልፍ ይግባእ እዩ። ኣብቲ ምዕራፍ 2 ካብ ቁጽሪ 1 ዘሎ ጀሚርና እንተ ደኣ ርኢናዮ ሲ፣ ብዛዕባ እዚ ኣብ ዝተፈላለየ ማለት ጥቕስታት ብጣዕሚ ብዙሕ ጥቕስታት እዩ ዘሎ። ሓደ ብሓደ ንዕኡ ክንሪኦ እንተ ደኣ ኢልና ፈጺሙ ግዜ እውን ኣይኣክልን እዩ። ክንሓስቦ እውን ኣይከኣልን እዩ። ግን ካብ ቁጽሪ 1 ዘሎ ጀሚሩ እንተ ደኣ ርኢናስ እንታይ ይብል? ንነፍሲ ወከፍ ንዓበይቲ፣ ንንኣሽቱ፣ ንመንእሰያት፣ ንኣንስቲ፣ ንሰብኡት እንዳበለ ክገብርዎ ዝግባእ ነገር፣ ክንገብሮ ዝግባኣና ነገር ኩሉ ሓደ ብሓደ ክጠቕሶ ከሎ ንርኢ። ንዕኡ ብዘይ ምግባርና ዘምጽኦ ጽልዋ ድማ እንታይ ምዃኑ ኣብኡ ኸዓ ሓደ ብሓደ ይጠቅስ። ዋላ ቅልጥፍ ኢልና ከነንብባ ምእንቲ ክስታይ ክኾነና ካብ 1 ጀሚረ ከንብቦ እየ። ንስኻ ግና ኢልዎ ነቲ ጥዑይ ትምህርቲ ከም ዝግባእ ጌርካ ንገር። እቶም ኣረገውቲ ሰብኡት ጥንቁቓት፣ ረዘንቲ፣ ለባማት፣ ብእምነት፣ ብፍቕሪ፣ ብትዕግስቲ ጥዑያት ክኾኑ፣ እተን ኣረገውቲ ኣንስቲ እውን ከምኡ ንንብረት ቅድስና ከም ዝግባእ፣ ንንብረት ቅድስና ከም ዝግባእ፣ ዘይሓመይቲ፣ ብዙሕ ወይኒ ንምስታይ ባሮት ዘይኮና፣ መሃርቲ ሰናይ ክኾና፣ ነተን ንኣሽቱ ኣንስቲ ኸዓ እቲ ቃል ኣምላኽ ምእንቲ ከይጽረፍሲ፣ ረእይዎ፣ እቲ ነጥብታት ዘቐምጥ ዘሎ ንዓየን ክርኢ ደልየ። ንንብረት ቅድስና ከም ዝግባእ፣ እቲ ቃል ኣምላኽ ምእንቲ ከይጽረፍሲ ክንኮኖ ዝግባኣና እዩ ዝነግረና ዘሎ። ንሰብኡተንን ውሉደንን ከፍቅራ፣ ነፍሰን ዝቐጽዓ ንጹሃት፣ ቤተን ዝኣልያ፣ ሕያዎት፣ ንሰብኡተን ክእዘዛ ክኾና ከለብመኣን መዓደን። ነጉባዝ እውን ከምኡ ለባማት ክኾኑ መዓዶም። ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን መንቅብ ብዘይብሉ ጥዑይ ዘረባ፣ ንሰናይ ግብሪ ዘበለ ርእስኻ ኣርኣያ ግበር። ንግዙኣት ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ፣ ብኹሉ ደኣ ሕያወይቲ እምነት ከርእዩ እምበር መደሃሃቕቲ ከይኮኑ። ንጎይተቶም ዝግዝኡ፣ ዳርግ ዳርጋ ዘይመልሱ፣ ብኹሉ ባህ ዘብሉ ክኾኑ መዓዶም እዩ ዝብል። መብዛሕትኡ ግዜ እንተ ደኣ ርኢናዮ ከምቲ ዓንተወይ ዝበልክዎ ሲ እንታይ ኢና ንገብር? ኣብቲ ዝረአ ሓጢኣት ንሰባት እንፈርደሉ፣ ዋእ ረእይዎ እሞ ከምዚ ገይሩ፣ ዋእ ረእይዋ እሞ ከምዚ ገይራ እንብለሉ ነገር ጥራይ ደኣ ኢልና ነስተብህል እምበር፣ እዚ ኣብዚ ተጻሒፉ ዘሎ ሓደ ሓደ ግዜስ ንዓና ምዃኑ ሲ ንርስዖ። ከም ዝረሳዕናዮ ሸለል ከም ዝበልናዮ ብምንታይ ይፍለጥ እንተ ደኣ ኢልና፣ ኣብ መዓልታዊ ናብራና እዩ ዝረአ። ነዚ ቀንዲ ጥዑይ ትምህርቲ ዝብሎ ዘሎ ማለት እዩ። ነቲ ጥዑይ ትምህርቲ ነዚ እንተ ደኣ ሒዝናዮ ግና እንታይ እዩ? ካብ ቤትና ጀሚሩ ቤተ ክርስቲያንና ይኹን ዋላ ከባቢና ዋላ ኣብ ዓለም ዘለዋ ቤተ ክርስቲያናት ኩለን ሲ እቲ ሰናይ ነገር፣ እቲ ጽቡቕ ነገር፣ ጥዑም ወረ ዘለዎ ዘበለ ማለት እቲ ናይ ኣምላኽ ነገር ከይተጸርፈ ማለት እዩ፣ ሰሊምናዮ ክንሓልፍ ንኽእል ኢና። እቲ ዓበይቲ ነገራት እኮ ስቕ ኢሉ እውን ኣይኮነን ድመጽእ። ነዞም ንኣሽቱ መሲሎም ዝተራእዩና፣ ንኣሽቱ ኣይኮኑን፣ ግን ነዞም ንኣሽቱ መሲሎም ዝተራእዩና ንዕኦም ብዝግባእ ስለ ዘይነበርናዮም ኢና ኣብቲ ዝዓበየ ውድቀት ንበጽሕ። ስለዚ ቃል እግዚኣብሄር ክንገር ከሎ፣ ቃል እግዚኣብሄር ክንምሃር ከሎ፣ እንተ ደኣ ዝርዕድ ልቢ ዘይብልና ኮይኑ፣ ንዕኡ ዝእዘዝ ልቢ እንተ ደኣ ዘይብልና ኮይኑ፣ ምስማዕና ንኸንቱ እዩ ክኸውን። ስለዚ ቃል እግዚኣብሄር ኣባና ብዝዘነሞ መጠን፣ ከምኡ ኸዓ ንሕና ኸዓ ነቲ ንእግዚኣብሄር ዘሐጉስ ነገር፣ ነቲ ካባና እግዚኣብሄር ዝጽበዮ ነገር ንኽንገብር ክንዳሎን ብትግሃት ክንጋደልን ይግባኣና እዩ። ነዚ ኣጸቢቑ ክሕግዘና ዝኽእል እንተ ደኣ ርኢናሲ፣ እቲ ምስትንታን ዝብል ነገር እዩ። ምሳና ሒዝናዮ ክንከይድ ኣለና ኩሉ ግዜ። እቲ ዝተምሃርናዮ ኣብ ኩሉ ቦታ ምሳና ሒዝናዮ ክንከይድ ኣለና። ኣብ ዝሓለፈ ሰሙንሲ ኣብ ዝኾነ ሓደ ትሬኒንግ ከይደ ነይረ። ብጣዕሚ ዝገረመኒ ነገር ማለት እዩ፣ እታ ትሬን ትገብር ዝነበረ ሰብሲ ብዛዕባ ኣብ ዕላማኻ ናይ ምብጻሕ ዝብል ነገር ሓሳብ ክተመሓላልፍ ደልያ ማለት እዩ። ብዛዕባ ሓደ ዝኾነ ጎያይ ናይ 100 ሜትሮ ብዛዕባኡ እያ ትነግር ነይራ። ሕጂ እቲ ሰብትሲ ኩሉ ግዜ ቅድሚ እቲ ጉያ ምጅማሩ ንጉያ ምስ ተዳለውሲ ገና ከይጎየየ ከሎ ቀዳማይ ዝወፅእ ነይሩ ኩሉ ግዜ። ንምንታይ እቲ ምስጢርካ ኢሎም ምስ ሓተቱስ ገና ከይጎየየ ከለኹስ ነቲ ዝጎዮስ ብሓሳበይሲ እንታይ ገይረ ኢሉ ጎየ ቀዳማይ ክኣቱ ከለኹስ ብሓሳበይ ይውድኦ ኢሉ ከይተበገሰ ከሎ። ሕጂ ነቲ ዓወትሲ ክሳዕ ክንደይ ይቐንኣሉ ይደልዮን ኣሎ ማለት እዩ። ገና ከይተበገሰ ከሎ። ንሕና እውን ክንገብሮ ዝግባኣና ነገር ገና ነቲ ቃል ኣምላኽ ሰሚዕናዮ ክንከይድ ከለና ከመይ ኢልና ኣብቲ እንኸዶ ቦታ ከመይ ኢልና ኣብ ናብራና ክንትግብሮ ኢና ኢልናስ ነዚ እንዳሓሰብና እንተ ደኣ ኸይድና ዝድግፍ መንፈስ ከኣ ምሳና ኣሎ። ከኽእለና እዩ። እግዚኣብሄር ስቕ ኢሉ ኣይኮነን ዝሰደና ማለት እዩ። ካብ ዝገርመኩም ሕጂ ኣብዚ ዲሞንስትሬት ክገብረልኩም ሓንቲ ነገር ኣርያትና ማለት እዩ። ኣብኡሲ ኢድኩም ኣልዕልዎ ኢላትና፣ ከምዚ ጌርኩም ድሓር እቲኣ ናይ ምልክት ኣጻብዕትኹም ድማ ኣውጽእዋ ኢላትና ደው ኢልኩም። ሽዑ ናብዚ ተጠዊኹምሲ ንድሕሪት ኢላ እታ ኢድኩም ተመልክታ ዘላ ቦታ ረእይዋ ኢላትና። ርኢናያ ኩልና ከምኡ ጌርና ማለት እዩ። ድሓር ሕጂ ተመለሱ ኢላትና፣ ተመሊስና ዓይንኹም ዓምቱ ኢላትና። ሕሰብዎ ኢላትና። ሓሲብናዮ። ድሓር ዓይንኹም ክፈቱ ኢላትና፣ ከምኣ ግበርዋ እታ ኢድኩም ኢላትና። ሕጂ ተመለሱ ንድሕሪት እሞ እታ ኢድኩም ሳበይ ከም ተመልክት እንተ ረኣይዋ ምስ በለትና ንምለስ ኣለና። ኣብዚ ዝጸንሐት ኢድና ኣብቲ በጺሓ። ኩልና ሰንቢድና፣ ዋው፣ በቃ ኩሉ ሰብ ሰንቢዱ ካብ መጠን ንላዕሊ። ስለዚ ኣብ ሓደ ነገር ክትበጽሕ እንተ ደኣ ኮይንካ፣ ፍረ እንተ ደኣ ክህልወካ ኮይኑሲ ተበግሶ የድሊ እዩ። ተበግሶ የድሊ እዩ። ክትሓስቦ ይግባእካ፣ ነቲ ዝሓሰብካዮ ኣብ ተግባር ክትበጽሕ ድማ ተበግሶ የድሊ እዩ። ብትግሃት ዘበለ ተጋደሉ እዩ ዝብል ነዚ ነገር እዚ። እቲ ሓደ ኣብ ልዕሊ እቲ ሓደ እንታይ እንዳገበርኩም እናወሰኽኩም። ኩልና በዚ ሓሳብ እዚ እንተንኸይድ፣ ብኸምዚ ድማ ናብራና እንተንነብሮ፣ ኡፍ፣ ናብራና ክንደይ ጥዑም ምኾነ። ክንደይ ጥዑም ምኾነ፣ እግዚኣብሄር ከኣ ክንደይ ምኸበረ። ስለዚ ኩሉ ግዜ ኣብ ኣእምሮና ነዚ ነገር እዚ ክንሓስብ ይግባኣና እዩ። ማለት ጉያና ናብ ቤት ኣምላኽ ምኻድና ንኸንቱ ከይከውን፣ ዋላ ንኻልኦት እናሰበኽና እውን ንርእስና ድርቡያት ከይንኸውን። ኣብዚ ኣይኮነን ዝውዳእ። ምናልባት ናይ ዓለም ምቾት፣ ዝተፈላለየ ነገር ኣብዚ ነገር እዚ ዘደናግረና ነገር ክህሉ ይኽእል ይኸውን እዩ። ግን ንሱ ሓላፊ እዩ። ክንደይ ዓመት ኢና ክንጸንሕ ኣብዛ ምድሪ እዚኣ? ንናብራ ዝኸውን ዘድልየና ነገር ኣሎ፣ ክንገብሮ ኢና እግረ መገድና። ግን ኩሉ ሓንትስ እንታይ ኢሉ? ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ክንገብሮ ኢና፣ ኣይተርፈናን እዩ ንሱ። እግዚኣብሄር ከኣ በቲ ዝፈተወ መጠን ክባርኸና እዩ ብኡ። ግን ሓሳብና ብኡ ኣይወሰድ። ነቲ ጥዑይ ትምህርቲ ክርስቶስ፣ ነቲ ኣርኣያ ክርስቶስ፣ ነቲ ኣብነት ክርስቶስ ኣየጥፍኣልና፣ ኣይጋርደና ኣብ ቅድሚ ዓይንና ኮይኑ። ገለ ዘይብልካ ንእሽተይ ትብላዕ ኣብ ቅድሜኻ ሃልያ፣ ፍረ መንፈስ እንተ ደኣ ሃልዩ፣ ፍቕሪ እንተ ደኣ ሃልዩ፣ ከመይ ዝበለ ጥዑም ናብራ። ኣይንናፍቖን ዲና ሓደ ሓደ ግዜ ኣብ ዓዲ ዘሕለፍናዮ ናብራ? ንናፍቖ ምሽ? እንታይ ስለ ዝኾነ ኢና ንናፍቖ? ህይወት ሰብ ብብዝሒ ገንዘብ ኣይኮነትን፣ ህይወት ሰብ ብስልጣን ኣይኮነትን፣ ህይወት ሰብ ብሓይሊ፣ ብትምክሕቲ፣ ብኻልእ ኣይኮነትን። በዚ ነገር እዚ ክንጠፍእ ኣይግባኣናን እዩ። ስለዚ ኩሉ ግዜ ነዚ ነገር እዚ ክንሓስቦ ባህ ይብለኒ። እግዚኣብሄር ሎመዓልቲ ነዚ ከዘክረና ዝደለየ ኮይኑ ይስምዓኒ። ካብ ኣዝየን ባህ ዝብላኒ ጥቕስታት ኣብ መጽሓፍ ቅዱስ ኣብ ሚልክያስ ምዕራፍ 2 ቁጽሪ 4ን 5ን ዘላ ክንሪኣ ኢና። ቃል ኪዳነይ ምስ ሌዊ ክኸውንሲ፣ እዚ ትእዛዝ እዚ ኣነ ከም ዝሰደድኩልኩም ክትፈልጡ ኢኹም፣ ይብል እግዚኣብሄር ጐይታ ሰራዊት ኢሉ። ቃል ኪዳነይ ምስኡ ህይወትን ሰላምን ነበረ። እዚ ክፈርህ ኢለ ሃብክዎ፣ ንሱ ኸኣ ፈርሃኒ። ኣብ ቅድመይ እንታይ ገይሩ ይብል? ኣብ ቅድመይ፣ ኣብ ቅድሚ ስመይ እውን ኣንቀጥቀጠ። ንሱ ልኡኽ እግዚኣብሄር ጐይታ ሰራዊት ስለ ዝኾነ፣ ከናፍር ካህን ፍልጠት ይሕልዋ፣ ንሕጊ ድማ ካብ ኣፉ ይደልዩ እናበለ ይቕጽል እሞ፣ ደሓር ንሱ ድማ ኢልዎ እንደገና፣ ኣብ ከናፍሩ ኸኣ በደል ኣይተረኽበን፣ ንሱ ድማ ብሰላምን ቅንዕናን ምሳይ ተመላለሰ፣ ንብዙሓት እውን ካብ ኣበሳ መለሰ። መጀመርያ እንታይ እዩ ገይሩ? እግዚኣብሄር ስቕ ኢሉ ኣይኮነን ንሌዊ ካህን ክኸውን መሪጽዎ። ንዕኡ እንታይ ገይርዎ? ኪዳን ገይሩሉ። ኪዳን ኣምላኽ ምስ ሌዊ እንታይ ነይሩ? ህይወትን ሰላምን። ካብዚ ዝዓቢ ነገር የለን። ግን ካብ ዝገርመኩም እግዚኣብሄር ንሌዊ ህይወትን ሰላምን ዝሃቦሲ ንምንታይ እዩ? ምእንቲ ክፈርሆ። እዚ ሰብ ክወሃቦ ከሎ እንታይ እዩ ዝገብር መብዛሕትኡ ግዜ? ክዕንድር ወይ ከዓ ክስታይ ክኸውን ጥራይ እዩ ዝደሊ። ግን ረእይዎም እሞ፣ እቶም ናይ ኣምላኽ ሰባት ኩሉ ግዜ ሓደ ነገር ክወሃቦም እንከሎ ዘይግብኦም ምዃኑ ስለ ዝፈልጡ እንታይ ይኾኑ? ኣብ ቅድሚ ኣምላኽ ትሕት እዮም ዝብሉ። የንቀጥቅጡ ኣብ ቅድሚ እግዚኣብሄር። ጴጥሮስ ከምኡ እዩ ገይሩ፣ ኣይኮነን ድዩ? መርበብካ ኣብዚ ደርብዮ ምስ በሎ፣ ዘይተጸበዮ ኸኣ ምስ ኣውጽአ፣ በቲ በረኸት ኣይኮነን ዘሊሉ። እንታይ ኮይኑ? ያ ኣነ ሓጥእ እየ ኢሉ ኣብ ትሕቲ ጎይታ ተንበርኪኹ። ስለዚ ብበረኸት ዝዘልል፣ ብበረኸት ዝሕጎስ ህይወት ጥራይ ኣይኮነን ካባና ዝጽበ እግዚኣብሄር። እቲ ዘይግብኣና ነገር ረኺብና ምስ ረኣና፣ ኣብ ቅድሚ እግዚኣብሄር ክንቅጥቀጥን ክንፈርሕን እዩ ዝግብኣና። ዕቤት እግዚኣብሄር እዩ ክረኣየና ዘለዎ፣ ንሕና ኸኣ ኣበይ ታሕቲ ከም ዘለና ክረኣየና ይግባእ። ሓደ ሓደ ግዜ ፍርሃት፣ እቲኣ ስቓይ ተምጽእ ፍርሃት ካልእ እያ። ፍርሃት እግዚኣብሄር ግን እንታይ እዩ ዝገብረልካ? ካብ ክፉእ ዘበለ ይሕልወካ። ብፍርሃት እግዚኣብሄር ከኣ ነፍሲ እንታይ ትኸውን እያ? ትሕጎስ፣ ትሕጎስ። ፍርሃት ዘሐጉስ ኣይመስለናን፣ ይኮነን? ፍርሃት እግዚኣብሄር ግን ንሰብ እንታይ ይገብሮ እዩ? የሐጉሶ እዩ። ብረዓድ ተሓጎሱ ይብል። ረዓድ ዘሐጉሶ ሰብ ኣሎ? የለን። ግን ንእግዚኣብሄር ምፍራህ ግና ናብ ጭንቀት ደይኮነሲ ናብ ምንታይ እዩ ዝወስደካ? ናብ ሓጎስ እዩ ዝወስደካ። ምኽንያቱ እቲ ሓቀኛ ነገር፣ እቲ ቅኑዕ ነገር ኣየናይ ጽቡቕ ምዃኑ እንታይ ጌርካ ኣለኻ? ፈሊጥካ ኣለኻ ማለት እዩ። ስለዚ ብኡ ትሕጎስ፣ ህይወትን ሰላምን ክበዝሓልካ እዩ። ኣብ ቅድሚ እግዚኣብሄር ክትመላለስ ኢኻ። ስለ መወዳእታ ድማ መንግስቲ ኣምላኽ ክትወርስ ኢኻ። እዚ ኩሉ ፈሊጥካ እንታይ ትኸውን ኣለኻ? ንእግዚኣብሄር እናፈራህካ ትሕጎስ። ትሕጎስ። ሎሚ ሰብ ፍርሃት እንተበልካዮ፣ ናይ ጭንቀት ነገር ገይሩ ጥራይ እዩ ዝሓስቦ። ፍርሃት እግዚኣብሄር ግን ናብ ሓጎስ እዩ ዝመርሕ። ስለዚ ኩልና ንእግዚኣብሄር እንታይ ክንገብሮ ይግባእ? ክንፈርሆ ይግባኣና እዩ። ኣብ ቅድሚኡ ክነንቀጥቅጥ ይግባኣና እዩ። ንምድሓንና እውን ብፍርሃትን ብራዕድን እንታይ ክንገብር ይግባኣና? ክንፍጽም ይግባኣና እዩ። ነፍሲ ወከፍና፣ ነፍሲ ወከፍና ኣብዚ ምድሪ እዚ ዝገበርናዮ ዘበለ ኩሉ ኣብ ቅድሚ ኣምላኽ እንታይ ክንገብር ኢና እዩ ዝብል? ጸብጻብ ክንህብ ኢና። ዘይጋገ ሰብ የለን፣ ዘይብድል ሰብ የለን። ኣብዛ ምድሪ እዚኣስ ዘይሓጥእ ጻድቕ የልቦን ይብል ቃል እግዚኣብሔር። ዘይሓጥእ ጻድቕ የልቦን። ግና ኣብቲ ሓጢኣቱ ጸኒዑ ዝነብር፣ ቃል እግዚኣብሔር ክሰምዕ ከሎ ዘይርዕድ ሰብ፣ ካብቲ ሓጢኣቱ ድማ ዘይምለስ ሰብ ግን ኩሉ እቲ ዝገበሮ እንታይ ክገብር እዩ? ኣብ ቅድሚ እግዚኣብሔር ጸብጻብ ክህብ እዩ ማለት እዩ። ዝተመልሰ ተማሒሩ እዩ፣ ምኽንያቱ ጎይታ ኣለና ጠበቓ። እግዚኣብሔር ዝጸልኦ ነገር እንተ ደኣ ሃልዩ እንታይ እዩ? ኣብቲ ሓጢኣትካ ጸኒዕካ ምንባር። ሎሚ በዚ በደል እዚ ተታሒዝና፣ ብሓደ በደል ተታሒዝና፣ ኣብ ማእከልና ሰላም ተሳኢኑ፣ ጽባሕ ከኣ ብኡ ንቕጽል ተኾይና፣ ድሕሪ ጽባሕ ብኡ ንቕጽል ተኾይና፣ ኣዋርሕ ዓመታት እንተ ደኣ ዝወስድ ኮይኑ እቲ ጉዳይና፣ ኣበይ ኣለና? ብዛዕባ ኩሉ እቲ ዝገበርናዮ ነገር ኣብ ቅድሚ እግዚኣብሔር እንታይ ክንገብር ኢና? ጸብጻብ ክንህበሉ ኢና። እግዚኣብሔር ጻድቕ ኣምላኽ እዩ። ክዕገስ ኣይክእልን እዩ ስቕ ኢሉ። ስለዚ ኩሉ እቲ ሰናይ ነገር ድማ ካብ መን እዩ ክጅምር ዝግባእ? ካባና፣ ካባና። ኣነ ካብ ብጻየይ ክጽበዮ ኣይግባኣንን እዩ። ኣነ ምስ ገበርኩ፣ ነቲ ኣነ ዝገበርክዎ ርእዩ፣ ንሱ ደሓር ከምቲ ኣነ ዝገበርክዎ ዓጸፋ ክመልስ ክጅምር እዩ ማለት እዩ። ስለዚ ንሕና ጀመርቲ ክንከውን ኣለና። እግዚኣብሔር ጎይታና የሱስ ክርስቶስ እንታይ እዩ ገይሩ? ኩሉ ነገር ዘይግባኣና ፍቕሪ እንዲ ሂብና ኣይኮነን? ዘይግባኣና። ገና ሓጥኣን ከለናስ እንታይ ገይሩ? ሓደ ነገር ክንገብር እንተ ደኣ ኮይንና፣ ክንገብረሉ እንተ ደኣ ኮይንና ንሓደ ሰብሲ ስለ ዝግብኦ ኣይኮንናን ንገብረሉ፣ ክንገብረሉ ስለ ዝግባእ። ተማቐልቲ ኣምላኻዊ ባህሪ ስለ ዝኾንና፣ ኣምላኽ ከምኡ ስለ ዝገብር፣ ንሕና ኸኣ ተማቐልቲ ኣምላኻዊ ባህሪ ስለ ዘይኮንና፣ ከምኡ ብምግባር ደኣልና ነቲ ሰብ እቲ ንገብረሉ እምበር፣ ካብኡ ስለ ንጽበ ኣይኮነን። ንሱ እኳ ዘይገበረ፣ እሞ ንሱ እንዲ ከምዚ ዝገብረኒ ዘሎ ዝበሃል ነገር ኣብ ቅድሚ እግዚኣብሔር ኣይሰርሕን እዩ። ምኽንያት የብልናን፣ ምኽንያቱ እግዚኣብሔር ንኹሉ ዝኸውን ነገር ሂብና እዩ። ቃሉ ድማ መዓልቲ መዓልቲ፣ ኣቐዲመ ዓንተወይ ከም ዝበልክዎ፣ ንሰምዖ ኣለና ማለት እዩ። ስለዚ መህደሚ የብልናን፣ ምኽንያት የብልናን። እንታይ ኢና ክንገብር? ዕድል ኣለና፣ እግዚኣብሔር ሂብና ኣሎ። ብህይወት ኣለና። ብህይወት ዘለናዮ ድማ ካብ መዓልቲ ናብ መዓልቲ ካብቲ ጌጋና እንዳተኣረምና ብዝያዳ እንታይ ክንገብር እዩ? ናብ ኣምላኽ ምእንቲ ክንቀርብ እዩ። ሎሚ እዛ መዓልቲ እዚኣ ግዜና እያ። ነፍሲ ወከፍና ሎሚ እዛ መዓልቲ እዚኣ ግዜና እያ። ኣብ ኩሉ ቦታና ህይወትና ክነዕሪ፣ ምስ ኣሕዋትና ብሰላም ክንነብር፣ ኩሉ እቲ ካብ እግዚኣብሔር ዝተማሃርናዮን ዝተቐበልናዮን ነገር ድማ ብተግባር ክነውዕሎ እግዚኣብሔር ነዚ ይደልየና ኣሎ። እዚ ምእንቲ ክኸውን እንታይ ኢና ክንገብር እንተ ደኣ ኢልና፣ ንክርስቶስ ኢና ክንሪኦ ዘለና። ምኽንያቱ ንሱ እንታይ ገይሩ እዩ? ንኹሉ ኣርእዩና ሓሊፍና። ናይ ጎይታና የሱስ ክርስቶስ ትሕትንኡ፣ ትዕግስቱ፣ ፍቕሩ፣ ምሕረቱ፣ ዓቕሉ፣ ሓልዮቱ፣ ኩሉ መዓልቲ መዓልቲ ነዚ ክነስተንትኖ እንተ ደኣ ክኢልና፣ ኣብ ህይወትና ኣይክንጽገምን ኢና ማለት እዩ። ትሕትና ክብል ከለኹስ ሓደ ሓደ ግዜ እንታይ ዘኪረ፣ በስመራ ከለናስ ብዛዕባ ትሕትና ተማሂርና ማለት እዩ። ሕጂ ሓደ ሓው ብጣዕሚ ክስታይ ኮይኑ፣ ማለት በቲ ትምህርትስ ተረቲዑ፣ ተረቲዑ። ምስ ተረትዐ ከም ዝገልጾ ገይሩ ስኢኑ። ከለና ሕጂ እንታይ ኢሉ? በቃ ትሕትና ክበሃል ከሎስ ኢሉዋ፣ ትሒት ካብ ምትሓት ኣለካ ኣይኮነን ኢሉ፣ ብናይሎን ምሕላፍ ኢሉ። ናይሎን ማለት ምናልባት ኩዕሶ እግሪ ቁሩብ ክስታይ እንድሕር ዘይብለኩም ብማእከል እግሪ ምሕላፍ ማለት እዩ። ብማእከል ክልተ እግሮም ምሕላፍ ማለት እዩ። ሕጂ ብጣዕሚ በቃ ስለ ዝተሰምዖ ስለ ዝተረድኦ እዩ ማለት እዩ። ሕጂ ክኾኖ ዝግባእ እዩ ዝሓስብ ዘሎ፣ ዘስተንትን ዘሎ እቲ ወዲ። ሕጂ ብማእከል ክልተ እግሪ ሰብ ክትሓልፍ ክሳዕ ክንደይ ከም ትጽጉም፣ ብፍላይ ረጒድ እንተኾንካ ኣዝዩ ከቢድ እዩ። ግን እግዚኣብሄር እንተ ደኣ ረቲዕካ ይከኣል እዩ፣ ይከኣል እዩ። ስለዚ ቃል እግዚኣብሄር ክንሰምዕ ከለና ብቃል እግዚኣብሄር ዝርታዕ ልቢ ክህልወና ይደሊ። እዚ ምስ ዝኸውን እዩ በረኸትና ዝበዝሕ፣ ሰላምና ዝበዝሕ፣ ህይወትና ጥዑይ ዝኸውን፣ ንኻልኦት እውን ንበረኸት ክኸውን ዝኽእል ማለት እዩ። ስለዚ ነቲ ናይ ክርስቶስ ትሕትና፣ ናይ ክርስቶስ ትዕግስቲ፣ ፍቕሩ፣ ምሕረቱ፣ ሓደ ብሓደ ነዚአን ክዝርዝረን እንተ ደልዩስ ተዘርዚሩ ይዝርዘረልና እዩ ኩሉ መዓልቲ። ሓውና ክምህረና ከሎ ብዛዕባ መንፈስ፣ ፍረ መንፈስ ንኹሉ ሓደ ብሓደ ጽቡቕ ገይሩ ምሂርዎ። ስለዚ ካባና ዘድሊ ዘሎ ነገር ናብ ተግባር ምሕላፍ እዩ። ናብ ተግባር ምሕላፍ እዩ። እዚ ክህሉ ኣለዎ ኣብ ውሽጥና። ዝገርም፣ ቀዳማይ ቆሮንቶስ ምዕራፍ 11 ካብ 1 ክሳብ 4 ዘሎ ክነንብቦ እሞ። ኦኬ፣ ከምዚ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ከኣ ንዓይ ምሰሉ። ሕጂ ድማ ብኹሉ ስለ ዝዘከርኩምንን ከምቲ ዝመሃርኩኹም ጌርኩም ነቲ ምህሮ ስለ ዝሓዝኩምዎን እንእደኩም ኣለኹ። ግናኸ ርእሲ ሰብኣይ ዘበለ ክርስቶስ፣ ርእሲ ሰብኣይ ዘበለ ክርስቶስ፣ ርእሲ ሰበይቲ ኸኣ ሰብኣይ፣ ርእሲ ክርስቶስ እውን ኣምላኽ ከም ዝኾነ ክትፈልጡ፣ ኖ፣ ሶሪ። ካልኣይ ቆሮንቶስ ክብል እየ፣ ይቕሬታ። ቀዳማይ ቆሮንቶስ ኢለኩም። ካልኣይ ቆሮንቶስ ምዕራፍ 11። ገለ ቁሩብ ዕሽነት ክትዕገሱኒ ምደሌኹ፣ እስኪ ተዓገሱኒ ደኣ ኢሉ። ብቕንኢ ኣምላኽ እቐንኣልኩም እየ እሞ፣ ንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ኣሕጽየኩም እየ። ግናኸ ኢሉ፣ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናብ ክርስቶስ ዝኸውን ግርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ስለዚ ሓደ እኳ ንሕና ዘይሰበኽናዮ ካልእ የሱስ እንተሰበኸ፣ ወይስ ንስኻትኩም ዘይተቐበልኩምዎ ካልእ መንፈስ እንተተቐበልኩም፣ ወይስ ዘይረኸብኩምዎ ካልእ ወንጌል እንተመጸኩም፣ ጽቡቕ ትዕገስዎ ኣለኹም እንዳበለ ይቕጽል። ሕጂ ኣብዚ እንታይ እየ ክብል ደልየ? ሎሚስ ኣብነት ናይ መን ኢና ንስዕብ ዘሎና? ናይ መን ወንጌል ኢና ንሰምዕ ዘለና? ከምቲ ዓንተወይ ዝበልክዎ፣ እቲ ንሰምዖ ካብ ዝተፈላለየ ኩርናዓት ዓለም እንታይ ንሰምዕ ኣለና እውን ክንጥንቀቕ ይግባኣና እዩ። ምኽንያቱ እቲ ንሰምዖ ካብዚ ነገር እዚ ከየዝብለና፣ ንክርስቶስ ካብ ምርኣይ ከየውፅኣና እንታይ ክንገብር ኣለና? ክንጥንቀቕ ኣለና። ክንጥንቀቕ ይግባኣና እዩ። ሓደ ሓደ ግዜ ትሰምዖ ነገር ብዙሕ ዘሕዝን ነገራት ኣሎ። ክትጠቕሶ እውን ይኸብድ። ግን ኩሉ ግዜ ክንጥንቀቆ ዝግባኣና ነገር እንተ ደኣ ሃልዩ እንታይ እዩ? እቲ ሓሳብና ኩሉ ግዜ ካብቲ ንክርስቶስ ዝኸውን ግርህናን ንጽህናን ከይጠፍእ ክንጥንቀቕ ይግባኣና እዩ ማለት እዩ። ስለዚ እቲ ንሰምዖ እንታይ እዩ? ናይ መን ኣብነት ኢና ንስዕብ? ንመን ኢና ንርኢ? ነዚ ክንጥንቀቕ ኣለና። ስለዚ እዚ ኩሉ ቃል እንዳሰማዕና፣ እዚ ኩሉ ቃል ኣባና እንዳፈሰሰ እንከሎ፣ ንምንታይ፣ እንታይ እዩ እቲ ጸገም እንተ ደኣ ኢልና፣ ከምቲ ዓንተወይ ዝበልክዎ ሓደ ዘይምስትንታን እዩ። ብኻልኣይ ወገን ድማ መማህራን ክኾኑ ይኽእሉ እዮም። ንክርስቶስ ክንጥምት ዘይረድኡና መማህራን ክኾኑ ይኽእሉ እዮም። ብሳልሳይ ደረጃ ድማ ኣቀባብላና እውን ጸገም ክህሉ ይኽእል እዩ ማለት እዩ። ብዛዕባ ኣቀባብላሲ ጸገም እንታይ ኢሉ? ጎይታና የሱስ ክርስቶስ ኣብ ወንጌል ማርቆስ ምዕራፍ 2 ካብ ቁጽሪ 21 ክሳብ 22 ዘሎ ከምዚ ኢሉ ኣሎ። ምዕራፍ 2 ካብ 21 ክሳብ 22፣ ካብ 18 እንድሕር ኣንቢብናዮ ንምንታይ ከም ዝበሎ ይነግር እዩ። ግን ኣነ እታ ቀንዲ ሕጂ ደልያ ዘለኹ፣ ቁራጽ ሓድሽ ዓለባ ኣብ ብላይ ክዳን ዝልግብ ከቶ የልቦን ኢሉ። እንተዘይኮነስ እቲ ሓድሽ መልገባ ነቲ ብላይ ይቐዶ፣ ምቕዳዱ ኸኣ ዝገደደ እዩ ዝኸውን። ንሓድሽ ወይኒ ድማ ኣብ ሓደስቲ ኣሕርብቲ የዕርቕዎ፣ ንሓድሽ ወይንስ ኣብ ኣረገውቲ ኣሕርብቲ ዘዕርቖ የልቦን። እንተ ዘይኮነስ ይብል፣ እቲ ሓድሽ ወይኒ ነቲ ኣሕርብቲ ይቐዶ፣ እቲ ወይኒ ይፈስስ፣ ኣሕርብቲ እውን እንታይ ይኸውን? ይበላሾ። ስለዚ ነቲ ዝተነግረና ጽሩይ ቃል ኣምላኽ፣ ነቲ ዝተነግረና ሓድሽ ቃል ኣምላኽ ኣብ ምንታይ ክነዕቅሮ ከም ዘለና ክንፈልጥ ይግብኣና። እንድሕር ነቲ ዝተነግረና ቃል ኣምላኽ ኣብ ሓደስቲ ኣሕርብቲ ክንቅበሎ ዘይክኢልና፣ ነቲ ቀደም ብኣረጊት ሰብ ንመላለሰሉ ዝነበርና ኣብኡ እንተ ደኣ ለጊብናዮ፣ እንታይ ክኸውን እዩ? ሒዝና ክጠፍእ እዩ ማለት እዩ። ኣብ ክንዲ ብቐጥታ ናብ ክርስቶስ ዝመርሓና እንታይ ክኸውን እዩ ማለት እዩ? ነቲ ዝመጻና ዘሎ ቃል መጎልበቢ ክፍኣት እውን ክንገብሮ ንኽእል ኢና ማለት እዩ። ነቲ ትደልዮ ነገር ናትካ ዝኾነ ናይ ኣረጊት ሰብ ዝኾነ ነገር ድሌት ማለት እዩ፣ ብቓል ኣምላኽ ደጊፍካ ናብቲ ትደልዮ ነገር ንኽትከይድ ሒዝካ ክጠፍእ ይኽእል እዩ። ስለዚ ነቲ ናይ ክርስቶስ ዝኾነ፣ ንክርስቶስ ብዝኸውን ልቢ፣ ንቓል ኣምላኽ ብዝኸውን ልቢ ጌርና ክንቅበሎ ይግባእ እዩ። ገለ ገለ እውን ከምኡ ከምቲ ዓንተወይ ዝበልኩኹም ኣብ ትምህርቲ እውን ካብ መማህራን እውን ብሓቂ ናብ ክርስቶስ ዘየመልክተና ትምህርቲ እንተ ደኣ ኮይኑ ካብኡ ክንርሕቕ ከዓ ጽቡቕ እዩ። ምኽንያቱ እዚ ክልቲኡ ተተሓሒዙ እንታይ ክገብረና ይኽእል እዩ? ነቲ ኣባና ዝዘንም ዘሎ ቃል ኣምላኽ እንታይ ክገብሮ እዩ? ዋጋ ዘይብሉ ክገብሮ እዩ። ሽዑን ሽዑን ንርስዖ ወይ ድማ ናብ ካልእ ገጽና ንወስዶ ክኸውን እዩ ማለት እዩ። ኣብ ፍረ ዘይበጽሕ ክኸውን ይገብሮ እዩ። ስለዚ ኣዒንትና ኩሉ ግዜ ናብ መን ክኸውን ኣለዎ? ናብ ክርስቶስ ክኸውን ኣለዎ። ንክርስቶስ ጥራይ ኢና ክንሓስብ ዝግብኣና። ነቲ ቃል ኣምላኽ ንቕበለሉ ልቢ ድማ ከመይ ክኸውን ከም ዝግባእ ድማ ኣጸቢቕና ክንሓስብ ይግባእ። ይከኣል እዩ፣ ይከኣል እዩ ማለት ኣብ መንጎ ህይወት ክበላሸው ይኽእል እዩ። ኣብ ትንቢት ኤርምያስ ሲ እንታይ ኢሉ፣ ብዛዕባ እቲ ሰራሕ መሬት ክዛረብ ከሎ ማለት እዩ። እቲ ሰራሕ መሬት ሲ ነቲ መሬት ክሰርሖ እንከሎ ኣብ ኢዱ እንታይ ይኸውን ኢሉ? ይበላሾ። ይበላሾ፣ ክበላሾ ይኽእል እዩ ብዝተፈላለየ መገዲ ማለት እዩ፣ ብዝተፈላለየ ምኽንያት። ግን ብኡ ተበላሽዩ ከይተርፍ ምእንቲ እቲ ሰራሕ መሬት እንታይ ይገብሮ? ከም ብሓድሽ እንታይ ይገብሮ? ኣቖምጢዑ ይሰርሖ ማለት እዩ። ማለት ነቲ ጎይታ ወይ ከዓ ነቲ በዓል ቤቱ ዝጠቅም ንብረት ገይሩ፣ ብሉጽ ንብረት ገይሩ እንታይ ክገብሮ ይኽእል እዩ? ክሰርሖ ይኽእል እዩ። ስለዚ ህይወትና እንተ ደኣ ብዝተፈላለየ ነገር ከምዚ ብዝመሰለ ነገር ተበላሽዩ እንተ ደኣ ነይሩ ኮይኑ፣ ሕጂ እውን እግዚኣብሄር ንህይወትና ከም ሓድሽ ሰሪሑ ንዕኡ ዘኽብር ህይወታት ሒዙ ከመላልሰና ይኽእል እዩ ማለት እዩ። ሓንቲ ካባና እትድለ ነገር እንታይ እያ? ዝእዘዝ ልቢ። ዝእዘዝ ልቢ። ነቲ ቃል ኣምላኽ ከም ቃል ኣምላኽ ገይሩ ዝቕበል ልቢ። እዚ እንተ ደኣ ጌርና ዘይነፍርን ሃካያትን ክንከውን ኣይሓድገናን እዩ። እቲ ኣምላኻዊ ሓይሉ እንታይ ኢሉ? ንህይወትን ንፍርሃት እግዚኣብሄርን ዝኸውን ኩሉ ሂቡና እዩ። ስለዚ ንሕና እንታይ ኢና ክንገብር ዘለና? ብትግሃት ዘበለ ክንጋደል እዩ ዘለና። እዚ እንተ ደኣ ኮይኑ ኩሉ ግዜ ኣብቲ ሓደ ሓደ እንዳወሰኽና፣ ኣብቲ ሓደ ሓደ እንዳወሰኽና ናብ መን ገጽና ክንዓቢ ኢና? ናብ ክርስቶስ ገጽና ክንዓቢ ኢና ማለት እዩ። ናብራና ጥዑም ይኸውን፣ ሕጉሳት ንኸውን ኣብ ቅድሚ እግዚኣብሄር። መስዋእትና እውን ኣብ ቅድሚ እግዚኣብሄር ምሉእ ይኸውን። እግዚኣብሄር ይኸብረሉ። ንቤትና መጺኡ እግዚኣብሄር ንሕና ክነመስግኖን ክነኽብሮን ከለና ናይ ክብሪ ደመና ይመልኦ። ብህላውነቱ ባህ ይብለና፣ ደስ ይብለና። ኣእዳውና ሕማቕ ነገር ደም መሊኤን እንከለዋ ኣብዚ መጺና እንተ ኣምለኽና ግን እግዚኣብሄር ኣይሕጎስን እዩ፣ ገጹ ይኽውለልና፣ ኣይቀበሎን እዩ። ስለዚ ካብዛ ሎመዓልቲ እግዚኣብሄር እንተ ደኣ ተመሊስና ብናይ ዝሓለፈ ዝጸባጸብ ኣምላኽ ኣይኮነን። ንኹሉ ናብ ምንታይ ዝድርቢ እዩ? ናብ ምርሳዕ ባሕሪ ዝድርቢ ኣምላኽ እዩ። ናይ ምሕረት ኣምላኽ እዩ። ስለዚ ዝሓለፈ በደልና ኩሉ እግዚኣብሄር ይቕረ ኢሉ ከም ሓድሽ ሰሪሑ ንዕኡ እንበቅዕ ንብረት ገይሩ ከቕርበና ካብ ሎሚ እዚ እናሓሰብና ክንከይድ ባህ ይብለኒ። ኦኬ፣ ካብ ዘለናዮ ተሲእና ብዛዕባ እዚ እስከ ክንጽሊ ኢና። ቆጽልና ለምለም መሲሉ እናተራእየ ብዘይ ፍረ ዝነበርናሉ ዓመታት ንዕኡ እስኪ እግዚኣብሔር ከርሕቐልና እናለመና ንጸሊ። እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ እዚ እብል ብጎይታ እውን እምስክር ኣለኹ። ንሳቶም ብትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም። ድንዙዛት ኮይኖም እውን ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ። ንስኻትኩም ግና ንክርስቶስ ከምዚ ጌርኩም ኣይተማሃርኩምዎን። እታ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተምሂርኩምዋን እንተ ኾንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ንጸሊ፣ ንጸሊ። እግዚኣብሔር ካብዛ ሰዓት እዚኣ ጀሚሩ ንዕኡ ዘኽብር ህይወት ክህበና፣ ብቓሉ ዝርዕድ ህይወት ክህበና፣ ኣብ ቅድሚኡ እንፈርህን እንንቅጥቀጥን ክንከውን፣ ብረዓድ ኣብ ቅድሚኡ እንሕጎስ ሰባት ክንከውን፣ ከምኡ ገይሩ እግዚኣብሔር ክሰርሕ ኩሉ ዝኽእል ኣምላኽ እዩ እሞ፣ እስኪ ንዕኡ ንሃቦ ህይወትና።